ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን እትርከቡ ዝኸበርኩም ተዓዘብትና ከመይ ተምስዩ? ነዚ ሰዓት እዚ ዝተዳለወ ዜናዊ መሰናድኦና ንፍልም ኣሎና። ንሎሚ ባሕቲ ሕዳር ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ። ክሳብ ፍጻመ ክትከታተሉና ብኽብሪ እናዓደምኩ፣ ከምቲ ልሙድ ኣርእስቲ ዜና ከቐድም። ኣብ ዞባ ደቡብ ዝተረኣየ ወራር ኣንበጣ ንምቁጽጻር ዝተጀመረ ስራሕ ብኣድማዕነት ይቕጽል ኣሎ። ሓረስቶት ገለብ ኣብ ምሩጽ ኣዝርእቲ ኣተኩሩ መዘኻኸሪ ቀሪቡ። ኣብ ንኡስ ዞባ ሃይኮታ ጥዕና ጥሪት ንምውሓስ ሰፊሕ መደባት ክታበት ይካየድ ኣሎ። መንግስቲ ብሪጣንያ ካልኣይ ማዕበል ኮሮና ቫይረስ ንምግታእ ህዝቢ ን4 ሳምንታት ካብ ቤቱ ከይወጽእ ወሲኑ። ኣብ ፊሊፒንስ ዝተኸስተ ህቦብላዊ ማዕበል ሰብኣውን ንዋታውን ክሳራታት ከየውርድ ተሰጊኡ። ኣብ ባሕሪ ኤጅያን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ 60 በጺሑ። ካብ ሳልሳይ ሰሙን ናይ ወርሒ ጥቅምቲ ኣብ ዞባ ደቡብ ዝተኸስተ ወራር ኣንበጣ ንምቁጽጻር ዝተጀመረ ውሁድ ስራሕ ብኣድማዕነት ይቕጽል ከም ዘሎ ካብቲ ዞባ ዝተረኽበ ሓበሬታ ኣነጺሩ። ወኪል ኤሪና ፊልሞን ትካቦ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ሊድያ ተኽለማርያም ከተቕርቦ እያ። ካብ ኢትዮጵያ ሰጊሩ ኣብ ዝተፈላለያ ንኡስ ዞባታት ደቡብ ዝተረኣየ ዕስለታት ኣንበጣ ንምቁጽጻር ብሓያል ውዳበን ሱታፈን ኣባላት ሓይልታት ምክልኻል፣ ህዝቢ፣ ክኢላታት ሕርሻን ምምሕዳራትን ዝተጀመረ ስራሕ ብኣድማዕነት ይቕጽል ኣሎ። ካብተን ንኡስ ዞባታት ብመሰረት ዝበጽሓና ሓበሬታ፣ ዕስለታት ኣንበጣ ካብ 26 ክሳብ 29 ጥቅምቲ ኣብ ንኡስ ዞባታት ዓዲ ዃላ፣ ደቀምሓረ፣ ጸሮና፣ ማይ ዓይኒ፣ እምኒ ሓይሊ፣ ሰገነይቲ፣ ዓዲ ቀይሕን ሰንዓፈን ኣብ 56 ቦታታት ከም እተራእየ፣ ብዝካየድ ዘሎ ናይ ምንጻግ መድሃኒት ስርሓት ኣብ ቁጽጽር ይውዕል ከም ዘሎ ክፍለጥ ተኻኢሉ ኣሎ። ንጻዕቂ ናይቲ በብመዓልቱ ካብ ኢትዮጵያ ዝሳግም ዘሎ ዕስለታትን ዝሸፈኖ መሬትን ብምግንዛብ፣ ተወሰኽቲ ነጸግቲ መካይንን ሞተራይዝድ መንጸጊታትን ናብቲ ከባቢታት ከም እተላእከ ዝጠቐሰ እቲ ሓበሬታ፣ ኣብዚ ዝተራእየሉ ቦታ ሓያል ናይ ምቕታል ስጉምቲ ይውሰድ ስለ ዘሎ፣ እቲ ዕስለ ናብ ካልኦት ከባቢታት ናይ ምስጋም ተኽእሎኡ ኣዝዩ ትሑት ምዃኑ ኣፍሊጡ። ነበርቲ ኣብ ዝሃብዎ ርእይቶ፣ ዝኣክል መድሃኒት፣ መንጸጊ መሳርሒታትን ዓቕሚ ሰብን ብእዋኑ ሳላ ዝተዋፈረ፣ ዘራእቶም ካብቲ ዝሰግእዎ ድሒኑ ከም ዘሎ ሓቢሮም። ዘይምዕሩይ ኩነታት ዝናብን ሳዕቤናት ክሊማዊ ምምዝባልን ኣብ ግምት ብምእታው፣ ሓረስቶት ድርቅን ሕማማትን ኣብ ዝጻወር ምሩጽ ኣዝርእቲ ከተኩሩ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ገለብ ኣቶ ዘካርያስ ኪዳነ ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ ዘካርያስ፣ ሎሚ ዓመት ዝናብ ደንጉዩ ምጅማሩ ከይኣክል፣ ዘራእቲ ኣብ ምውላድ ከይበጽሐ ቀልጢፉ ከም ዘቋረጸ ብምሕባር፣ ኣብ ከምዚ ኩነታት ኣብ ሓጺር ግዜ ዝኣቱ ዘራእቲ ምዝውታር ሓጋዚ ከም ዝኾነ ገሊጹ። ኣብቲ ንኡስ ዞባ ኣእካል ጥረታትን ናይ ቅብኣ ኣዝርእትን ዝለምዕዎ 3500 ሄክታር ከም ዘሎ ዝሓበረ ኣቶ ዘካርያስ፣ ኩነታት ዘራእቲ ምስ ዝነበረ ኩነታት ዝናብ ብዙሕ ትስፉው ከም ዘይኮነ ኣነጺሩ። ልምዓት ጀራዲን ብዝምልከት ድማ ኣቶ ዘካርያስ፣ ዘለዋ ዲጋታት እኹል ማይ ብምውህላለን ኣብ ልምዓት መስኖ ብቐሊል ዘይጥመት ኣበርክቶ ይገብራ ከም ዘለዋ ብምሕባር፣ ሓረስቶት ኣብ ምብዛሕ ምሩጽ ዘርኢ ድንሽ ብዕቱብ ይሰርሑ ስለ ዘለዉ ኣተባባዒ እቶት ይረኽቡ ከም ዘለዉ፣ ንጥፈታት ምርባሕ ንህቢ ድማ ጽቡቕ ገስጋስ የመዝግብ ምህላው ገሊጹ። ኣመሓዳሪ ንኡስ ዞባ ገለብ ኣቶ የማነ መብራህቱ፣ ንድኹም ኩነታት ክራማትን ዘራእትን ሎሚ ዘበን ብምጥቃስ፣ ጥብ ዝበለት ማይ ንምዕቃብ ሓረስቶት መሬቶም ክዛልዩን ክጅርፉን፣ እቶታውነቶም ንምኽዕባት ድማ ብግቡእ ክድክዑን ከለሳልሱን ኣዘኻኺሩ። ኣብ ዞባ ጋሽ ባርካ ንኡስ ዞባ ሃይኮታ ተመሓላለፍቲ ሕማማት ብምግታእ ጥዕና ጥሪት ንምውሓስን ዝህብኦ ምህርቲ ንምስሳንን ዝሰላሰል መደባት ክታበት ጽቡቕ ውጽኢት ይርከቦ ኣሎ። እቲ ብቐንዱ ኣብ ከብትን ጤለበጊዕን ዘተኮረ ክታበት ኣብቲ ንኡስ ዞባ ምስ ምትሕውዋስ ጥሪት ሓሓሊፉ ዝርአ ሕማማት ንምቁጽጻር ዝዓለመ ምዃኑ ዝጠቐሰ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ዮናስ ዮሴፍ፣ በቲ ዝተኻየደ ወፍሪ 85,000 ከብትን ጤለበጊዕን ከም እተኸትባ ገሊጹ። እቲ ኣብ 12 ምምሕዳራት ከባቢ ዝተኻየደ ክታበት መቐጸልታ ናይቲ ውሽጣውን ግዳማውን ሕማማትን ባልዓትን ጥሪት ንምግታእ በብእዋኑ ዝሰላሰል ዕማማት ምዃኑ ዝሓበረ ኣቶ ዮናስ፣ ወነንቲ ጥሪት ረብሓን ኣገዳስነትን ናይቲ መደብ ተገንዚቦም፣ ጥሪቶም ኣብ ዝተመደበሎም ግዜ ከቕርቡን ብነጻ ከኽትቡን ኣተሓሳሲቡ። ሓረስቶት ብወገኖም ብቐጻሊ ዝወሃብ ኣገልግሎት ክታበት ጥሪቶም ጥዕነአን ተሓልዩ ክስስናን ውሑስን ብርኩትን ምህርቲ ክህባን ዓብዪ ኣስተዋጽኦ ከም ዘለዎ ብምሕባር፣ ዝወሃቦም ሞያዊ ምኽሪ ንምትግባር ዘለዎም ድልውነት ኣረጋጊጾም። ኣብ ንኡስ ዞባ ቁርደት ነበርቲ ምምሕዳር ከባቢ ሸላብ ሃብቲ ገረብ ከባቢኦም ንምዕቃብን ንምስሳንን ዘካይድዎ ዘለዉ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከብ መበቆላዊ ኣግራብ ብሰንኪ ዘይሓላፍነታዊ ኣጠቓቕማ ሓደጋ ምጽናት ኣንጸላልይዎ ምጽንሑ ብምጥቃስ፣ ንምዕቃቡ ብዝወሰድዎ ተበግሶ ኣብዚ ግዜ እዚ ብትሕዝቶን ዓይነትን ናብ ንቡር ይምለስ ከም ዘሎ ገሊጾም። ዘውጽዎ ውሽጣዊ ሕጋጋት ምስቲ ዝካየድ ዘሎ ሓለዋ ተደሚሩ ኣብ ሃብቲ ገረብ ከባቢኦም ምምሕያሽ ከም ዝተራእየ ዝሓበረ ኣመሓዳሪ ምምሕዳር ከባቢ ሸላብ ኣቶ ሑሴን መሓመድ ዓሊ፣ ንቐጻሊ እውን ዕቱብ ምክትታልን ሓለዋን ከም ዝግበረሉ ኣረዲኡ። ኣብ ሓለዋ ኣግራብ ዝተዋፈሩ ኣብ ዝሃብዎ ርእይቶ፣ ኣቐዲሙ ንሕርሻዊ መዓላን ፈሓምን ተባሂሉ ብዘይንሕስያ ዝቑረጽ ዝነበረ ኣግራብ፣ ኣብዚ እዋን እዚ ሳላ ዝተገብረሉ ሓለዋን ክትትልን ናብ ንቡር ይምለስ ከም ዘሎ ሓቢሮም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ንምክትታል ክትቅጽሉ ደጊምና ብኽብሪ ንዕድም። መንግስቲ ብሪጣንያ ካልኣይ ማዕበል ኮሮና ቫይረስ ንምግታእ ህዝቢ ንኣርባዕተ ሳምንታት ካብ ቤቱ ከይወጽእ ትማሊ 31 ጥቅምቲ ወሲኑ። ቀዳማይ ሚኒስተር ቦሪስ ጆንሰን እቲ እናዓረገ ዝመጸ ለበዳ ንምቁጽጻር ተረርቲ ስጉምታት ክውሰዱ ስለ ዘለዎም፣ ህዝቢ ነቲ ካብ 5 ሕዳር ክሳብ 2 ታሕሳስ 2020 ዝጸንዕ ካብ ገዛኻ ናይ ዘይምውጻእ ትእዛዝ ከኽብር ኣተሓሳሲቡ። ብመሰረት እዚ ሓድሽ ውሳነ፣ ኣብያተ ምግብን መስተን ዝርከቦም ትካላት ወሃብቲ ኣገልግሎት ንዓማዊል ምእንጋድ ከቋርጹ፣ ህዝቢ መሰረታዊ ሃለኽቲ ንምዕዳግ እንተዘይኮይኑ ኣብ ዝኾነ እዋን ክወጽእ ከም እተኸልከለ ተፈሊጡ ኣሎ። በቲ ብልዑል ናህሪ ዝላባዕ ዘሎ ለበዳ ዝተሻቐሉ ሰብ መዚ ጥዕና ብሪጣንያ፣ እቲ ተወሲኑ ዘሎ ኣብ ገዛኻ ናይ ምጽናሕ መዓልታት ኣብ መጠን ምልባዕ ናይቲ ቫይረስ ምምሕያሽ ምስ ዘይረአ ክናዋሕ ከም ዝኽእል ኣሚቶም ኣለዉ። ይኹን እምበር፣ ኣብያተ ትምህርቲ፣ ህንጻዊ ንጥፈታትን ምስናዕን ስርሖም ክቕጽሉ ምዃኖም ተገሊጹ። ኣብ ብሪጣንያ ጠቕላላ መልከፍቲ ኮሮና ቫይረስ ልዕሊ 1 ሚልዮን ክበጽሕ እንከሎ፣ በቲ ለበዳ ናይ ዝሞቱ ሰባት ቁጽሪ ድማ ናብ ልዕሊ 46,500 ደይቡ ኣሎ። ካልኣይ ማዕበል ለብዒ ኮሮና ቫይረስ ኣጋጢምወን ዘሎ ሓያሎ ሃገራት ኤውሮጳ ተመሳሳሊ ተሪር ናይ ምዕጻው ስጉምታት ይወስዳ ምህላወን ይፍለጥ። ኣብ ፊሊፒንስ ናብ ሎሚ 1 ሕዳር ኣብ ዘውግሐ ለይቲ ዝተኸስተ ሓደጋ ጎኒ ዝተሰምየ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ከየውርድ ተሰጊኡ። በቲ ተፈጥሮኣዊ ሓደጋ ድሮ ልዕሊ 1 ሚልዮን ሰባት ከም እተመዛበሉ ዝሓበሩ ሰብ መዚ ፊሊፒንስ ኣብ ትሕተ ቅርጺ ዕንወት ከም ዝወረደ ገሊጾም። በቲ ሓደጋ ልዕሊ 30 ሚልዮን ሰባት ብኣሉታ ክጽለዉ ከም ዝኽእሉ ክኢላታት ሜትሮሎጂ ኣሚቶም ኣለዉ። ህቦብላዊ ማዕበል ጎኒ ድሕሪ እቲ ኣብ 2013 ኣብ ፊሊፒንስ ዝተኸስተን ልዕሊ 6,000 ሰባት ዝቐዘፈን ሃያን ዝተሰምየ ማዕበል ዝሓየለ ምዃኑ እዩ ዝጥቀስ ዘሎ። ኣብ ፊሊፒንስ ዓመታዊ ብገምጋም ልዕሊ 20 ሓደጋታት ህቦብላዊ ማዕበል ከም ዝኽሰት ዝጠቕሱ ጸብጻባት፣ ብሰንኩ ከቢድ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብታ ሃገር ዝሓለፈ ሰሙን ብዝተኸስተ ተመሳሳሊ ሓደጋ ህይወት ልዕሊ 20 ሰባት ከም ዝጠፍአ ይዝከር። ብ30 ጥቅምቲ ንቱርክን ግሪኽን ኣብ ዘዳውብ ባሕሪ ኤጃን ብዝተኸስተ ሓደጋ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ 60 ከም ዝበጽሐ ጸብጻባት ሓቢሮም። ዛጊት ቁጽሮም ዘይተነጸረ ግዳያት ብፍርስራስ ህንጻታት ተደብዮም ከም ዘለዉ ዝጠቐሱ እቶም ጸብጻባት፣ ቁጽሪ ምዉታት ብተዓጻጻፊ ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ኣብ 16 ኪሎ ሜተር መዓሙቕ ማያት ዘጋጠመ ተፈጥሮኣዊ ሓደጋ፣ ኣስታት 900 ከም ዝቖሰሉን ከቢድ ንዋታዊ ዕንወት ከም ዝሰዓበን ይግለጽ። ድሕሪ እቲ ዘጋጠመ 7 ሬክተር ምንቅጥቃጥ፣ ልዕሊ 800 ድሕረ ምንቅጥቃጣት ከም ዝሰዓቡን ኩሉ መዳያዊ ክሳራታት ከም ዝወሰኸን ሰብ መዚ ቱርክን ግሪኽን ሓቢሮም። እቲ ምንቅጥቃጥ ኣብ ምብራቓዊ ሸነኽ ባሕሪ ኤጃን ንኡስ ሓደጋ ሱናሚ ከም ዘስዓበ እውን ተገሊጹ። ኣብ ቱርኪ ኣብ 1999 ከምኡውን ኣብ 2011 ብዝተኸስተ ሓደጋታት ምንቅጥቃጥ ምድሪ ብጠቕላላ ልዕሊ 23,000 ሰባት ከም ዝሞቱ ጸብጻባት ይጠቕሱ። ግጉይ ተጠቃምነት ኣከባቢ ንወዲ ሰብ ብተዘዋዋሪ ንዝተፈላለዩ ተላባዕቲ ሕማማት የቃልዖ ከም ዘሎ ክኢላታት ጥዕና ኣፍሊጦም። ዕንወት ኣከባቢ መበገሲ ተላባዕቲ ሕማማት ዝኾኑ እንስሳታት ዝያዳ ናብ ሰባት ከም ዝቐርቡ ይገብር ከም ዘሎ እዮም እቶም ክኢላታት ዘረድኡ። ኣብ እንስሳታት ንኮሮና ቫይረስ ዝመሳሰሉ ልዕሊ 850,000 ቫይረሳት ከም ዘለዉ ዝሓበሩ እቶም ክኢላታት፣ ምስ ዕንወት ኣከባቢ ናብ ሰባት ክላብዑ ከም ዝኽእሉ ኣጠንቂቖም። በዚ ድማ ነቶም ሕማማት ንምግታእ፣ ዕንወት ኣከባቢ ንምክልኻል ብዕቱብ ክስራሕ ኣተሓሳሲቦም። ብደረጃ ዓለም ከቢድ ጥዕናዊ ስግኣት ፈጢሩ ዘሎ ለበዳ ኮሮና ቫይረስ ካብ እንስሳታት ከም እተበገሰ እዩ ዝእመት። ንሎሚ ባሕቲ ሕዳር ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።